ብልሓተኛ ራዛ ሓደ መዓልቲ ሓደ ራዛ ኣብቲ ከባቢኡ ዝነበረ ማያት ስለ ዝነቐፀ ማይ ከናዲ ክነፍር ድሕሪ ምውዓሉ ብፅምኢ ጎረርኡ ቃዕ ቃዕ ክብሎ ጀመረ። ኡፍ ከምዚ ለሲ ክወፀ ይክእልን እየ በቃ ዝገበርኩ ገይረ ማይ ክረክብ ኣለኒ ኢሉ ድማ ምስ ነፍሱ ተሰማምዐ። እቲ ከባቢኡ ድርቁን ንቑፅን ቦታ ስለ ዝነበረ በቐሊሉ ዝስተ ማይ ክረክብ ብዘይምኽኣሉን ምስታ መራር ፀሓይ ተወሲኽዎ መመሊሱ ጎረርኡ ዘጥልለሉ ዋላ ንጣብ ማይ ሃረር ክብል ጀመረ። ድሕሪ ነዊሕ ምድላይ ድማ ካብ ርሑቕ ሓንቲ ኣረጊት ናይ ማይ ሳርማ ግንብው ኢላ ኣማዕደው እሞ ዓሚ ናተሓጐሰ። ሕጂ ዓስቢ ድኻመይ ረኺበ ኢሉ ድማ ማይ ክረክብ ብልቡ እናተመነየ ናብታ ሳርማ ገጹ ቀረበ። ቅርብ ኢሉ እንተረኣየ ግን ውሕድ ማይ ኣብ ማዕኮር ናይቲ ዓስሮ ረኣየ እሞ ርእሱ ኣእትዩ ከርክቦ ከም ዘይክእል ምስ ዝተውዓለ ብጣዕሚ ሓዘነ። እዋይ እንታይ ረኣለይ ዝገብሮ እዚ ኩሉ ድኻመይሲ ንኾንቱ ኮይኑ ኢሉ ከማርር ጀመረ። ኣይፋለይን እዚ ኩሉ ደኺመስ ኣብዚኣ በፂሐ ተስፋ ይቆርፅን እየ ብምባል ቀስ ኢሉ ንቁሩብ ግዜ ድሕሪ ምሕሳቡ ድማ ሓንቲ ሓሳብ መፀቶ እሞ ተስፋ ገበረ። ተቃላጢፉ ድማ ካብቲ ዙርይኡ ፀፀር ክኣሪ ጀመረ። ዘዛኣረዮ ፀፀር ድማ ብኣፉ ገይሩ በብሓደ ናብታ ሳርማ ከእትዎ ጀመረ። እታ ሳርማ ድማ ፀፀር እናመልአት ብዝኸደቶ መጠን እቲ ማይ ናብ ላዕሊ ገጹ ሓፍ ክብል ጀመረ። በቲ ዝሪኦ ዝነበረ ለውጥታት መመሊሱ ተስፋ ዝገብር ዝነበረ ራዛ ከዓ ከይሰልቸወ በብሓደ ፀፀር መምላእ ቀፀለ። ኣብ መወዳእታ ድማ እቲ ኩሉ ፀፀር ናብ ታሕቲ ናይቲ ዕትሮ ብምጥላቕ ነቲ ኣብ ታሕቲ ዝነበረ ማይ ሓፍ ኣቢሉ ናብ ላዕሊ ኣብፅሖ እሞ እቲ ራዛ ብዘይ ፀገም ጎርዳዕ ጎርዳዕ እናበለ ማይ ሰትዩ ጎረርኡ ኣጥለለ። ወዮ ብልሓተኛ ራዛ ድማ ሳላ ጥበቡን ዓቕሉን ጽሙ ኣርቢዩ ናብ ሰፈሩ ተመልሰ። እምበኣር ካብዛ ፅንፅዋይ እንታይ ንምሃር? እወ መፍትሒ ዘይብሉ ሽግር የለን እሞ ክትገብርዎ ከም ትኽእሉ ኣሚንኩም ደኺምና ከይበልኩምን ከይተሓለልኩምን ብህድኣትን ምስትውዓልን እንተፅዒርኩም ከም ትዕወቱ ኣይጠራጠርን እየ።
በሉ ክሳብ ኣብ ዝመጽእ ግዜ ብኻልእ ፅንፅዋይ ንራኸብ ሰሰናዩ ንዓኹም